ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ከኣ ከም ኩሉ ግዜ ሓንቲ ሓጋዚት ዝበልክዋ ቪድዮ ሒዘ እየ መጺአ ዘለኹ። ንሳ ከኣ ከመይ ጌርና ናይ ቲክቶክ ኣካውንትና ፓስወርድ ወይ ድማ እቲ ኮድ እንተ ደኣ ረሲዕናዮ ሓድሽ ኮድ ንሰርሓሉ ወይ ድማ ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ ንሪኣ እንተ ደኣ እቲ ኣካውንት ኦረዲ ከፊትናዮ ኣለና ወይ ድማ እንተ ደኣ እቲ ኣካውንት ንጥቀመሉ ዲና ኮይና ኣብ ሞባይልና ተኸፊቱ እንተ ደኣ ኣሎ ኮይኑ ግን ከኣ እቲ ፓስወርድ እንተ ደኣ ረሲዕናዮ ከመይ ጌርና ኮድ ንሰርሓሉ ኢና ክንርኢ። እታ ካልኣይቲ ከኣኒ እንተ ደኣ ዘይከፈትናዮ ተለና ኮይና ወይ ኣብ ሓዳሽ ሞባይል ክንከፍቶ እንተ ደኣ ደሊና ካብ መጀመርያ ኣትሒዝና ከመይ ጌርና እቲ ፓስወርድ ንቕይሮ ወይ ድማ ሓድሽ ኮድ ንሰርሓሉ ኢና ክንርኢ። ኦኬ፣ መጀመርያ እምበኣር እንተ ደኣ እቲ ቲክቶክ ኣካውንት ኣብ ሞባይልና ተኸፊቱ እንተ ደኣ ኣልዩ ወይ ንጥቀመሉ እንተ ደኣ ኣለና ከመይ ጌርና ንቕይረሉ ንቐደም ክንሳ ክንርኢ ኢና። ስለዚ መጀመርያ ናብ ቲክቶክ እቲ ኣፕሊኬሽን ንኸይድ እሞ ብድሕሪኡ ኣብዚኣ ፕሮፋይል ትብል ዘላ ኣብ የማናይ ሸነኽ ኣብ ታሕቲ ኣብዚኣ ንጥውቕ፣ ናብቲ ናትና ፕሮፋይል ንኸይድ ማለት እዩ። እንደገና መሊስና ኣብ ላዕሊ ከም ንሪኦ ዘለና ኣብዚኣ ሰለስተ ሕንጻጽ ዘለዋ ማለት እዩ፣ ሜኑ ኣብኣ ንጥውቕ። ብድሕሪኡ ከምዚ ኢሉ ምስ መጸና ኣብዚኣ ሴቲንግ ኤንድ ፕራይቬሲ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ ምስ መጸና ኣብዚ ኣካውንት ትብል ዘላ ንጥውቕ። እንደገና መሊሱ ከምዚ ዝብል ክመጸና እዩ። ድሓር ኣብዛ ካልኣይቲ ዘላ ፓስወርድ ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ በቲ ነቲ ኣካውንትና ከፊትናዮ ዘለና ፓስወርድ ክመጸና እዩ ማለት እዩ። ኮድ ናብቲ ናይታ ሞባይልና ክመጸና እዩ። ኣነ ሞባይለይ ገይረ ከፊተ ስለ ዝጸናሕኩ ናብታ ሞባይልና ክመጸና እዩ። እቲ ኣብታ ሞባይልና ዝመጸ ኮድ ኣብቲ ምስ መላእናዮ ብድሕሪኡ ሓድሽ ፓስወርድ ክንሰርሕ ዕድል ክትበና እዩ ማለት እዩ። ከም ንሪኦ ዘለና ክሬት ፓስወርድ ዝብል ዘሎ ኣብዚ ሓድሽ ፓስወርድ ንሰርሓሉ ማለት እዩ። ንዓና ደስ ብለና። እዚ ሓድሽ ኮድ ወይ ድማ እቲ ፓስወርድ ኣብ ንሰርሓሉ ግዜ ብውሕድ ሸሞንተ ካራክተርስ ክኸውን ኣለዎ። እሱ ድማ ሕውስዋስ ናይ ቃላት፣ ናይ ቁጽሪ፣ ናይ ስፔሻል ካራክተር ድማ ከም በዓል ነጥቢ፣ ኣስካላ፣ ወላ ኮኾብ፣ ዝኾነ ሕውስዋስ ማለት እዩ። ከምኡ እንተ ደኣ መሊእናዮ እቲ ካራክተር ኩሉ ተደሚሩ ድማ ልዕሊ ሸሞንተ፣ ካብ 8 ክሳብ 20 ዘሎ እንተ ደኣ ኮይኑ እዚኣ ኔክስት ትብል ኣብኣ ክንጥውቓ ከም ንኽእል ክትሕብረና እዩ ማለት እዩ። ድሓር ኣብኡ መሊእና ኔክስት ንብላ ማለት እዩ። ድሕሪኡ ኔክስት ምስ በልናያ ከም ንሪኦ ዘለና ፓስወርድ ኣፕዴትድ ይብለና ኣሎ። እቲ ናትና ፓስወርድ ወይ ድማ እቲ ኮድ ድማ ከም ዝተቐየረ፣ ሓድሽ ኮድ ከም ዝሰራሕናሉ ይሕብረና ኣሎ ማለት እዩ። ስለዚ በዚኣ ወዲእና ኣለና ማለት እዩ። እቲኣ ካልኣይቲ ከኣኒ እንተ ደኣ ኣብ ሞባይልና ሎግኢን ዘይገበርና ወይ ድማ ዘይከፈትናዮ እንተ ደኣ ኣለና ኮይንና እቲ ፓስወርድ ድማ እንተ ደኣ ረሲዕናዮ ክንከፍቶ ተደሊና እቲ ፓስወርድ ተረሲዕናዮ ከመይ ጌርና ሓድሽ ኮድ ንሰርሓሉ ኢና ክንርኢ ማለት እዩ። እዛ ካልኣይቲ ኣብኣ ከ እንታይ ኢና ክንገብር? ናብቲኣ ናይ ቲክቶክ ኣፕሊኬሽን ምስ ከድና ድሓር ኣብቲ ታሕቲ ከም ንሪኦ ዘለና ኣብዚ ሎግኢን፣ ኣብዛ ሕጂ ሳይን ኣፕ ዝብል ዘላ ሎግኢን ዝብል ክመጸና እዩ። ኣብቲኣ ሎግኢን ምስ ከድና ሽዑ ከምዚ ኢላ ክሕብረና እዩ ብምንታይ ጌርና ሎግኢን ክንገብር ከም ንኽእል ማለት እዩ። ንሕና ግን ኣብዛ ብፎን ናምበር ወይ ድማ ኢሜይል ዩዘር ኔም ትብል ዘላ ኣብኣ ምስ ጠወቕና ከም ዝብል ክመጸና እዩ። ድሓር በቲ ዝኸፈትናዮ ማለት እዩ። ኣነ ኢሜይል ገይረ እየ ከፊተ ነይረ። ኣብዛ ኢሜይል ክጥውቕ እየ ማለት እዩ። ብኢሜይል እየ ቅድሚ ሕጂ ኢሜይልን ቴሌፎን ናምበርን እየ ተጠቒመ ነይረ። ስለዚ ኢሜይል መሪጸ እቲ ዝኸፈትናሉ ኢሜይል ኣብዚ ንመልኦ ማለት እዩ። እቲ ናትና ኢሜይል ምስ መልኣናዮ ብዚኣ ኮንቲኒዩ ንብላ። ብድሕሪኡ ኮድ ናብታ ናይ ኢሜይልና ከም ዝመጽእ ከም ዝሰደደልና ክሕብረና እዩ። ንሕና ግን እንታይ ክንገብር ንኽእል ኢና? ሓድሽ ኮድ ክንሰርሓሉ ስለ ደሊና ዘለና ኣብዚኣ ዩዝ ኣናዘር ሜተድ ትብል ዘላ ኣብዚኣ ንጥውቕ ማለት እዩ። እዛ ታሕተወይቲ ዘላ። ብድሕሪኡ ብፎን ናምበር ዲና ዋላ ብኢሜይል ጌርና ኢና ክንጥቀም ደሊና ዘለና ክሕብረና እዩ። በቲ ዝደለናዮ ማለት እዩ። እንድሕር ቁጽሪ ቴሌፎን ተጠቒምና ተነይርና ወይ ብኡ ክንጥቀም ወይ ብኢሜይል ተደሊና ንመልኦ ማለት እዩ። ድሓር ኣነ ኣብዚ መሪጸ ኣለኹ። ብድሕሪኡ እቲ ፓስወርድ ናትና ክንመልኦ ክሕብረና እዩ። ንሕና ግን ኣይንፈልጦ ኢና ዘለና ኣብዚ ሕጂ ግዜ። ስለዚ ኣብዚኣ ፎርጋት ፓስወርድ ትብል ዘላ ኢና ክንጥውቕ ማለት እዩ። እቲ ፓስወርድና ስለ ዘይፈለጥናዮ ዘለና ማለት እዩ። ብድሕሪኡ እንደገና ክሓተና እዩ መሊሱ ብምንታይ ጌርና ኢና እቲ ናትና ቨሪፊኬሽን ኮድ ክንቅበሎ ደሊና ክሕብረና እዩ፣ ወይ ብኢሜይል ወይ ብፎን ናምበር። ንሱ ድማ ካብኡ እቲ ንዓኹም ነቲኣ ኣካውንት ክትከፍቱላ ከለኹም ተጠቐምኩምሉ ቴሌፎን ናምበር ድዩ ወይ ድማ እቲ ኢሜይል መሪጽኩም ንስኹም ኣብ ሓዲኡ ትጥውቑ ማለት እዩ። ኣነ ንኣብነት ኣብዚ ሕጂ ግዜ ብፎን ናምበር መሪጸ ኣለኹ። ብቁጽሪ ቴሌፎን ገይረ እቲ ናተይ እቲ ኮድ ክመጸኒ ደልየ ኣለኹ። ስለዚ እቲ ቁጽሪ ናምበረይ፣ እቲ ቁጽሪ ቴሌፎነይ ኣብዚ ይመልኦ ማለት እዩ። ድሓር ኣብዚኣ ኮንቲኒዩ ይብላ። ብድሕሪኡ ናብታ ናተይ ቁጽሪ ቴሌፎን SMS ኮድ ክመጸኒ እዩ ማለት እዩ። ኣነ ምዃነይ መረጋገጺ ኣብዚኣ ይመልእን። ብድሕሪኡ ከምዚ ኢሉ እቲ ፓስወርድ ሓድሽ ፓስወርድ ማለት እዩ ንክመልእ ዕድል ክበኒ እዩ ማለት እዩ፣ ሓድሽ ፓስወርድ ንክሰርሕ ማለት እዩ። ከም ንሪኦ ዘለና ኣብዚ ዝሕብረና ዘሎ ካብ 8 ክሳብ 20 ካራክተር ክኸውን ኣለዎ። እሱ ድማ ሕውስዋስ ናይ ቃላት፣ ናይ ቁፅሪ፣ ካልእ ድማ ስፔሻል ካራክተር ድማ ከም በዓል ነጥቢ፣ ኣስካላ ወይ ካልእ ዝኾነ ነገር ማለት እዩ ክሕውሰሉ ከም ዘለኒ ይሕብረኒ ኣሎ። እሱ መሊኤ ምስቲ ቃላት ምስቲ ቁፅሪ ሓዋዊሰ ድማ ሽዑ እቲ ፓስወርደይ መሊኤ ኣብዚኣ ሎጊን ይብላ ማለት እዩ። ብድሕሪኡ ኣብኡ ከሎ እቲ ፓስወርደይ ቀይረዮ ኣለኹ። እንደገና ድማ እቲያ ኣፕሊኬሽን ዳይረክትሊ ክትክፈት እያ ኣብኡ ከላ ማለት እዩ፣ እቲያ ኣካውንት ማለት እዩ። እቲ ፓስወርድ ድማ እዚ ዝሰራሕናዮ ይኾነልና ኣሎ ማለት እዩ። ስለዚ ከምዚ ጌርና ናይቲ ኣካውንትና፣ ናይቲ ረሲዕናዮ ዝነበርና ቲክቶክ ኣካውንትና እቲ ፓስወርድ ብክልተ መገዲ ጌርና ክንፈትሖ ከም ንኽእል ርኢና ኣለና። ስለዚ ናይ ሎሚ ቪድዮ እዚኣ ነይራ። ተስፋ ይገብር ፈቲኹማ ወይ ሓጋዚት ኮይና ክትረኽብዋ። እንተ ደኣ ፈቲኹማ ላይክ፣ ሼር ግበሩ ኢኹም። እንተ ደኣ ናብ ካልእ ክባጻሕ ደሊኹም ወይ ድማ ካልእ ግዜ ከምዚ ዓይነት ቪድዮታት ክትከታተሉ ተደሊኹም ሳብስክራይብ ኣይትረስዑ ኢኹም። እቶም ዝገበርኩም ከኣ ቴንኪው፣ ካብ ልበይ ዘመስግነኩም። ኣብ ቀጻሊ ብኻልእ ሓድሽ ቪድዮ ክሳብ ንራኸብ ሰላም።